ሰላም፣ ከመይ ትኾኑ ክቡራት ተኸታተልቲ CM ኤክስትራ ሾው? ዕለታዊ ዜና ስፖርት ሒዝናልኩም ቀሪብና ኣለና። ንምክትታልኩም ብኽብሪ ንዕድም። ዳዊት ሃገራዊ ክብረ ወሰን ኣመሓይሹ። ኦሎምፒካዊ ኣትሌት ዳዊት ሰዓረ ሰንበት ኣብ ስፓኛ ከተማ ቫለንሽያ ኣብ ናይ 10,000 ሜትር ውድድር ብምስታፍ ብኦሎምፒካዊት ኣትሌት ኤልሰናይ ታደሰ ተታሒዙ ዝነበረ ሃገራዊ ክብረ ወሰን ናይዚ ርሕቀት ኣመሓይሹ። ዳዊት ነዚ ናይ ጽርግያ ውድድር ብ27 ደቂቕን 21 ካልኢትን ብምዝዛም ታሽዓይ ደረጃ ሒዙ። ነዚ ውድድር ሽወደናዊ ኣንድረስ ኣልምግረን እዩ ብ26 ደቂቕን 53 ካልኢትን ተዓዊቱሉ። ኣብ ታሪኽ ኣትሌቲክስ ሃገርና ስሙ ብቐዳምነት ዝጽዋዕ እንኮ መዳልያ ኦሎምፒክ ኤርትራ ዘምጸ ዘርእሰናይ ነዚ ክብረ ወሰን ካብ 20 ጉንበት 2007 ጀሚሩ ሒዝዎ ጸኒሑ። ዘርእሰናይ ኣብ ዓዲ እንግሊዝ ከተማ ማንቸስተር ዝተሰላሰለ ናይ ጽርግያ ውድድር ብ27 ደቂቕን 24 ካልኢትን ብምዝዛም እዩ ንልዕሊ 17 ዓመታት ናይ ብሕቱ ክብረ ወሰን ገይርዎ ጸኒሑ። ሓደ ካብ ትቡኣት ኣትሌት ኤርትራ ዝኾነ ወዲ 20 ዓመት ዳዊት ግና ብቕድሚ ትማሊ ብ3 ካልኢት ብምምሕያሽ ሃገራዊ ክብረ ወሰን ክሕዝ ክኢሉ ኣሎ። ኣባል ክለብ ፍረ ጻዕሪ ኣትሌት ዳዊት ኣብ ቀዳማይ ሱታፌኡ ኣብ ኦሎምፒክ ፓሪስ 2024 ኣብ ናይ 5,000 ሜትር ካብ መጻረዪ ሓሊፉ ኣብ መዛዘሚ መበል 19 ምእታዉ ይዝከር። ዞባ ማእከል ውድድር ኣትሌቲክስ ኣብያተ ትምህርቲ ተኻይዱ። ኣብ መንጎ ናይ ማእከላይን ካልኣይን ደረጃ ኣብያተ ትምህርቲ ዞባ ማእከል ብክልቲኡ ጾታ ውድድር ኣትሌቲክስ ፊልድ ኢቨንትስ፣ ዳርባ ዓረር፣ ዳርባ ጭማራ ከምኡ እውን ዲስከስ ኣብ ሜዳ ካልኣይ ደረጃ ቤት ትምህርቲ ቀይሕ ባሕሪ ተኻይዱ። እዚ ብቀዳም ዝተሰላሰለ ናይ ማእከላይ ደረጃ ውድድር ኣብ መንጎ ሸውዓተ ናይ ንኡሳን ዞባታት ኣብያተ ትምህርቲ እዩ ተኻይዱ። በዚ መሰረት ኣብ ዳርባ ዓረር ደቂ ኣንስትዮ ፍትሓዊት ዓንደማርያም ቤት ትምህርቲ ቁሸት ቀዳመይቲ ወጺኣ። ራእይ ገብረሂወት ካብ ኣሉላ ባትሴባ ጉርጃ ካብ ቤት ትምህርቲ ናጽነት ድሕሪኣ ተሰሪዐን። ብወገን ደቂ ተባዕትዮ ኣልኣሚን ስዒድ ቤት ትምህርቲ ፍትሒ፣ ላሜክ ገብሩ ካብ ቤት ትምህርቲ ቁሸት ጻዕዳ እምባ፣ ሰናይ ዮሃንስ ኣሉላ ካብ ቀዳማይ ክሳብ ሳልሳይ ወጺኦም። ኣብ ዳርባ ጭማራ ደቂ ኣንስትዮ ሮዛ ተኽለዝጊ ደቂ ሰብ፣ ኤልሃም ጀማል ኣሉላ፣ ተበርህ ዓንዶም ደቂ ሰብ፣ ደቂ ተባዕትዮ ከኣ ሄኖክ ከሰተ ዋርሳይ፣ ዮናታን ዓንዶም ሓድነት፣ ዓብዱልዓዚዝ ኣልኣሚን ድርፎ ተዓዊቶም። ኣብ ዳርባ ዲስከስ ኢልሃም ዳንኤል ካብ ቤት ትምህርቲ ዋርሳይ፣ ንፍታሌም መብራህቱ ባና፣ ደሊና መብራህቱ ሓድነት ተኸቲላ ቀዳመይቲ ወጺኣ። ዮኤል ዳንኤል ካብ ዋርሳይ ከኣ ንዮሃንስ ካሕሳይ ቤት ትምህርቲ ሕምብርቲ፣ ሰናይ ዮሃንስ ኣሉላ በሊጹ ተዓዊቱ። ብሰንበት ቤት ትምህርቲ ካልኣይ ደረጃ እየን ተወዳዲረን። በዚ መሰረት ኣብ ዳርባ ዓረር ሜላት ብርሃነ ካብ ሰማእታት ቀዳመይቲ ክትወጽእ እንከላ፣ ሌላ ኣብርሃም ሓርነት፣ ፌሩዝ ተስፋይ ካብ ቤት ትምህርቲ ርእሲ ዓዲ ድሕሪኣ ተሰሪዐን። ምርሃው ሰመረ ካብ ቤት ትምህርቲ ሰምበል ድማ ናኦድ ኣሚነ፣ ይስሐቅ ተወልደመድህን ከምኡውን ሻሎም ሓጎስ ካብ ሰምበል ኣኸቲሉ ተዓዊቱ። ኣብ ዳርባ ጭማራ ተማሃሪት ሰማእታት ሜላት ብርሃነ እያ ቀዳመይቲ ወጺኣ። ፌበን ገብረትንሳኤ ሰሓርቲ፣ ኢላም ሃብቶም ሓላይ ካልኣይቲ ሳልሰይትን ወጺአን። ቃልኣብ ሃብቶም ካብ ጻዕዳ ክርስትያን፣ ኣሮን ኣብርሃም ሰማእታት ከምኡ እውን ኣማን ማእከለ፣ ኢብራሂም ሱልጣን ድማ ካብ ቀዳማይ ክሳብ ሳልሳይ ደረጃ ሒዞም። ብዘይካዚ ኣብ ዳርባ ዲስከስ ምስጋና እዮብ ኣስመራ ሓፈሻዊ፣ ሶልያና ግርማይ ርእሲ ዓዲ፣ ዮርጋ ሃይለ ምሕረተኣብ ኣስመራ ሓፈሻዊ ተዓዊተን። ብወገን ደቂ ተባዕትዮ ከኣ ሄኖክ ሰሎሞን ቀይሕ ባሕሪ፣ ጳውሎስ ተስፋለም፣ ይስሐቅ ተወልደመድህን፣ ማዕበል ዘርኣሃይማኖት ተኮር ካብ ቀዳማይ ክሳብ ሳልሳይ ብምዃን ኣብ መድረኽ ደይቦም። ዕዉታት ናይ መዳልያታት ዕጥቅን ሽልማትን ከም ዝተቐበሉ ካብ ጨንፈር ሚኒስትሪ ትምህርቲ ናይቲ ዞባ ዝተረኽበ ሓበሬታ ኣረዲኡ። ናይጀርያዊ ተጻዋታይ ኣብ ሰሪ ቢ ኢጣልያ እንታይ ኣጋጢምዎ? ናይጀርያዊ ኣካፋሊ ሳምፕዶርያ ኤበን ኤዘር ኣሌክሳንድሮ ትማሊ ጋንትኡ ኣብ ሰሪ ቢ ኢጣልያ ኣንጻር ብሬሽያ ኣብ ዘካየዶ ጸወታ ዓሌታዊ ግህሰት በጺሕዎ። እዚ ካብ ኢንተር ሚላን ብልቓሕ ናብ ሳምፕዶርያ ዝጻወት ዘሎ ተጻዋታይ ዓሌታዊ መጥቃዕቲ ምስ በጽሖ ንዳኛ ሓቢርዎ ከም ዝነበረ ይግለጽ። ነዚ ስዒቡ እቲ ተጻዋታይ ሳምፕዶርያ መኽፈቲ ሸቶ ከመዝግብ ከሎ ኣብ ልዕሊኡ ዘጥቅዑ ዝነበሩ ደገፍቲ ብሬሽያ ዝሃቦ ግብረ መልሲ ኣካታዒ ኮይኑ፣ እቲ ተጻዋታይ ናብ ደገፍቲ ብምኻድ ነቲ ከሽቀርቅሮ ከዋርዶን ዝፍትን ዝነበረ ምልክት ኣህባይ ምንቅስቓሳት ብምፍጻም ኣብ ቅድሚ እቶም ደገፍቲ ከይዱ ግብረ መልሲ ሂቡ። ነዚ ስዒቡ ዳኛ ነቲ ተጻዋታይ ብሰንኪ ተግባራቱ ናይ መጠንቀቕታ ካርድ ብምርኣይ ብድሕሪኡ ተቐይሩ ክወጽእ ክኢሉ። ስለምንታይ ኣርሰናል ኣንጻር ማን ዩናይትድ ጻዕዳ ማልያ ለቢሳ? እንግሊዛዊት ክለብ ኣርሰናል ዝሓለፈ ሰንበት ምሸት ኣንጻር ማን ዩናይትድ ኣብ ዘካየደቶ ናይ ጸወታ ዘይልምድቲ ጻዕዳ ማልያ ለቢሳ ምጽዋታ ይፍለጥ። እዛ ጋንታ ኣብ ሜዳ ትጻወት ብምንባራ እታ ልምድቲ ቀያሕ ዝሕብራ ማልያ ክትለብሳ ቀዳምነት ይወሃብ ነይሩ። እንተኾነ ሙሉእ ጻዕዳ ለቢሳ እያ ተጻዊታ። እቲ ምኽንያት ግን እንታይ እዩ? እዛ ጋንታ ጻዕዳ ማልያ ለቢሳ ምጽዋታ መቐጸልታ ናይቲ ተካይዶ ዘላ ወፍሪ ኣንጻር ገበናት ካራን መጥቃዕትን መንእሰያትን እዩ። ኣርሰናል ካብ ጥሪ 2022 ጀሚራ እያ ምስ ትካል ኣዲዳስ ብምትሕብባር ነዚ ድሕሪ ደጊም ቀይሕ የለን ዝብል ወፍሪ ጀሚራቶ። ዕላምኡ ከኣ ንመንእሰያት ካብ መጥቃዕቲ ካራን ዓመጽን ንምዕቃብን ንቕሓት ንምብራኽን እዩ። ሎሚ ዓመት ከኣ ንራብዓይ ግዜ እያ ትለብሳ ዘላ። እዚ ወፍሪ ንመንእሰያት ኩዕሶ እግሪ ኣብ ውሑስ ቦታ ወፍሪ ምፍጣር፣ ዕድላት ምቕራብ፣ ንኣብነታውያን ሰባት ምትብባዕ፣ ናይ ዋንነት ስምዒት ምፍጣርን ኣወንታዊ ተራ ንዝገበሩ ሰባት ድምጺ ምዃንን እዩ ኣተኲሩ ዝሰርሕ። ነዛ ማልያ ካብ ካልኦት ፍልይ ዘብላ ኣብ ዕዳጋ ንመሸጣ ዘይዝርጋሕ ወይ ዘይሽየጥ ምዃና እዩ። ኣብ ሕብረተሰብ ኣወንታዊ ተራ ንዝተጻወቱን ኣብዚ ወፍሪ ግዜኦምን ሓሳቦምን ዘካፍሉ ሰባት ግን ከም ሽልማት ትወሃብ እያ። ኣብዚ ናይ ሳልሳይ ዙር ጸወታ እታ ኣብ መበል 61 ደቂቕ ተጻዋታያ ዲያጎ ዳሎት ብቀይሕ ካርድ ዝተባረራ ማን ዩናይትድ እያ ተዓዊታ። ሓለቓ ጋንታ ዩናይትድ ብሩኖ ፈርናንደስ ዘመዝገበላ ሸቶ መንገዲ ተኸላኻሊኣ ጋብርኤል ማጋላስ ዘማዕረየት ኣርሰናል ድሕሪ ዝረኸበታ ፍጹም ቅላዕ ክትጥቀመላ ብዘይምኽኣላ ዋጋ ከፊላ እያ። ብውሳኔ ዓላሚኦም ንቀዳማይ ሓለዋ ቁናና በሊጹ ዝተሰልፈ ባይንዲር ንቅላዕ ሓለቓ ጋንታ ኣርሰናል ማርቲን ኦዲጋርድ ኣምኪንዋ። ኣብ ተወሳኺ 30 ደቂቕ ንጎደሎ ሓደ ተጻዋታይ ዩናይትድ ክትረብሓሉ ዘይከኣለት ኣርሰናል ብፍጹም ቅላዕ 5 ብ3 ሰዒራ ካብቲ ውድድር ተገሊፋ። ቅድሚ ክልተ ሳምንቲ ዩናይትድ ኣብ ርብዒ ፍጻመ ካራባኦ ካፕ ብቶተንሃም ሰዒራ ክትግለፍ ወሰንቲ ጌጋታት ዝገበረ ባይንዲር ኣብ ጸወታ ክሒስዋ እዩ። ፍጹም ቅልዓት ብምድሓኑ ዩናይትድ ኣብ ራብዓይ ዙር FA ካፕ ኣንጻር ሌስተር በጺሕዋ ኣሎ። ደርቢ መርሲሳይድ መዓስ እዩ ክካየድ? ብሃንቀውታ ዝተጸበናዮ ደርቢ ፕሪምየር ሊግ መርሲሳይድ ኣብ መንጎ ሊቨርፑልን ኤቨርተን ዝካየደሉ ዕለት ተሓቢሩ። ኣብ ቀረባ እዋን ዝካየድ ደርቢ መርሲሳይድ ብሰንኪ ኣሉታዊ ኩነታት ኣየርን ዝተወሰነ ግዜ ከም ዝተናውሐ ዝፍለጥ እዩ። እዚ ሓያል ናይ ደርቢ ጸወታ ክልቲኤን ክለባት ረቡዕ 12 የካቲት 2025 ኣብ ስታዲየም ጉዲሰን ፓርክ ክካየድ ምዃኑ ተገሊጹ ኣሎ። ኤቨርተን ድሕሪ ምህናጽ ሓድሽ ስታዲየም ናይ መወዳእታ ደርቢ መርሲሳይድ ኣብ ጉዲሰን ፓርክ ከተእንግድ እያ። ካርሎ ኣንቸሎቲ ኣብ ሪያል ማድሪድ ክጸንሕ እዩ። ትማሊ ምሸት ሪያል ማድሪድ ባርሴሎና ከቢድ ስዕረት ድሕሪ ምግጣማ ካርሎ ኣንቸሎቲ ካብ ስርሑ ኣብ ሓደጋ ከም ዝወደቐ ይግለጽ። ይኹን እምበር ኢጣልያዊ ኣሰልጣኒ ካርሎ ኣንቸሎቲ ኣብ ሪያል ማድሪድ ከም ዝቕጽል ዘ ኣትለቲክ ኣረጋጊጻ። ዋላ እኳ ኣሰልጣኒ ካብ ስርሑ ክባረር እዩ ዝብል ጸብጻባት እንተሃለወ ሪያል ማድሪድ ኣሰልጣኒ ንምቕያር እውን ኣብ ግምት ከም ዘእተወት ይግለጽ። ሎስ ብላንኮስ ድሕሪ ናይ ትማሊ ምሸት ስዕረት ኣሰልጣኒኣ ካርሎ ኣንቸሎቲ ክውቀስ ምርኣያ ከም ዝገርማ ይግለጽ። ሰበ ስልጣን ሪያል ማድሪድ እታ ጋንታ ኩሉ ግዜ ክትዕወት ዋንጫ ክትዓትርን ግዴታ ከም ዘለዋ ከም ዘይኣምኑ ክገልጹ ጸኒሖም እዮም። PSG ተጻዋታይ ንምፍራም ቀሪባ ኣላ። ፈረንሳዊት ክለብ PSG ንኣጥቃዓይ ናፖሊ ክቫራትስኬልያ ንምፍራም ከም ዝተቓረበት ይግለጽ። PSG ምስ ጆርጂያዊ ኣጥቃዓይ ክቫራትስኬልያ ብውልቃዊ ስምምዕ ከም ዝበጽሐት ይግለጽ። ኣብዚ ሕጂ እዋን PSG ብዛዕባ ዋጋ ዝውውር ናይ ተጻዋታይ ምስ ክለብ ናፖሊ ኣብ ስምምዕ ንምብጻሕ ቀሪባ ከም ዘላ ይግለጽ ኣሎ። ካብ ናፖሊ ክወጽእ ድሌት ከም ዘለዎ ዝገለጸ ክቫራትስኬልያ ምስ PSG ናይ 5 ዓመት ውዕል ከም ዝተሰማምዐ ይግለጽ ኣሎ። ጓርዲዮላ ምስ በዓልቲ ቤቱን ከም ዝተፈላለየ ይግለጽ። ስጳኛዊ ኣሰልጣኒ ማንቸስተር ሲቲ ፔፕ ጓርዲዮላ ምስ መጻምቱ ክሪስቲና ሴራ ከም ዝተፈለየ ማዕከናት ዜና ስጳኛ ሓቢረን። ወዲ 53 ዓመት ፔፕ ጓርዲዮላ ምስ መጻምቱ ክሪስቲና ሴራ ሓዳር ካብ ዝምስርቱ 30 ዓመታት ከም ዘሕለፉ ይግለጽ። ኣሰልጣኒ ፔፕ ጓርዲዮላ ኣብዚ ናይ ሰለስተ ዓሰርተ ዓመታት ናይ ሓዳሩ ህይወቱ ሰለስተ ቆልዑ ከም ዘለዎ ይፍለጥ። ስፖርት ብታሪኽ። ኣኔልካ ቅድሚ 17 ዓመት ከምዛ ሎሚ ንፈለማ ግዜኡ ምስ ብሉዝ ቸልሲ ዝተሰለፈላ መዓልቲ እያ። ፈረንሳዊ ኣኔልካ ኣብ ውሽጢ 14 ዓመታት ንኣርሰናል ሓዊሱ ምስ ሸሞንተ ክለባት እዩ ተጻዊቱ። ቸልሲ ብ15 ሚልዮን ፓውንድ ዘፈረመቶ ሻምናይ ክለብ እያ። ኣኔልካ ምስቲ ቅድሚ ሕጂ ዝነበረ ናይ ምስግጋር ክፍሊት ተደሚሩ ዝተፈላለየ ክለባት ብድምር 84.8 ሚልዮን ፓውንድ ዘውጽኣሉ ተጻዋታይ ብምንባሩ ኣብቲ እዋን እቲ ድሕሪ ሮናልዶ ካልኣይ ዝኸበረ ተጻዋታይ ኩዕሶ እግሪ ዓለም ኮይኑ። ምስ ክለባት ቸልሲ ዘፈረመላ ዓመት ክልተ ሸቶታት ጥራይ እዩ መዝጊቡ። ኣብ ፍጻሜ ቻምፒየን ሊግ ኣንጻር ማንቸስተር ዩናይትድ ብዘስሓታ ፍጹም ቅላዕ ማን ዩናይትድ ሳልሳይ ግዜ ዋንጫ ክትዓትር ኣልዒልዋ እዩ። ምስ ቸልሲ 184 ጸወታታት ብምክያድ 59 ሸቶታት ኣመዝጊቡ። ድሕሪ ቸልሲ ኣብ ኣርባዕተ ዝተፈላለያ ክለባት ተጻዊቱ። ኣብ 2015 ጫምኡ ሰቒሉ። ብራዚላዊ ሮናልዶ ሉዊስ ናዛሪዮ ደሊማ ኣብ ክረምቲ 2006 ናብ AC ሚላን ቅድሚ ምጽንባሩ ኣብ PSG ኣይንድሆቨን 1994 1996፣ ባርሴሎና 1996 1997፣ ኢንተር ሚላን 1997 2002 ከምኡ እውን ሪያል ማድሪድ 2002 2006 ዕዉት ናይ ስፖርት ግዜ ኣሕሊፉ። ኣብ ኤውሮጳ ናይ መወዳእታ ክለቡ AC ሚላን ኮይና ካብ 2006 8 ተጻዊቱ። ኣብዘን 14 ዓመታት 272 ሸቶታት ከመዝግብ ከሎ እተን ናይ መወዳእታ ክልተ ሸቶታት ቅድሚ 17 ዓመት ኣብዛ ዕለት እዚኣ ቅድሚ 17 ዓመት ኣብ ግጥም AC ሚላን ኣንጻር ናፖሊ እዩ። ኣብቲ ግጥም AC ሚላን ናፖሊ 5 ብ2 ስዒራታ። ሮናልዶ ብሰንኪ ምውሳኽ ክብደትን ማህረምትን ምስ AC ሚላን ብዙሕ ጸወታታት ኣይሳተፈን። እታ ክለብ ድማ ኣብ ክረምቲ ምስግጋር 2008 ዝነበራ ውዕል ምስ ሮናልዶ ብፍቓዳ ቆሪጻቶ። ዳርዊን ኑነዝ ናብ ስዑዲ ዓረብ። ሊግ ስዑዲ ዓረብ ንኣጥቃዓይ ሊቨርፑል ዳርዊን ኑነዝ ንምፍራም ድሌት ከም ዘለዋ ይግለጽ። ጉዳይ ዝውውር መሸጣ ተጻወትቲ ዝከታተል ጋዜጠኛ ፋብሪዚዮ ሮማኖ ስዑዳውያን ኩነታት እቲ ተጻዋታይ ንምርዳእ ዝርርብ ከም ዝጀመሩ ገሊጹ። ስዑዲ ዓረብያዊት ክለብ ኣል ሂላል ንዳርዊን ኑነዝ ኣብ ሰሙን 400,000 ፓውንድ ደሞዝ ከም ዘቕረበትሉ ይግለጽ። ኡራጓያዊ ኣጥቃዓይ ዳርዊን ኑነዝ ኣብ ሊቨርፑል ኣብ ሰሙን 140,000 ፓውንድ ይኽፈል ከም ዘሎ ይፍለጥ። ቸልሲ ተጻዋታይ ከተፈርም ትደሊ። ክለብ ምዕራብ ለንደን ቸልሲ ንኣጥቃዓይ ባየር ሙኒክ ማቲያስ ቴል ንምፍራም ድሌት ከም ዘለዋ ይግለጽ። ኢጣልያዊ ጋዜጠኛ ፋብሪዚዮ ሮማኖ ቸልሲ ምስ ባየር ሙኒክ ብዛዕባ እዚ ተጻዋታይ ናይ ምስግጋር መስርሕ ምዝራብ ከም ዘካየደት ሓቢሩ። ባየር ሙኒክ ብወገና ንኣጥቃዓይ ቸልሲ ክሪስቶፈር ንኩንኩ ንምፍራም ዓቢ ድሌት ድፍኢት ከም ትገብር ከም ዘላ ይግለጽ። ባየር ሙኒክ ኣብ መስኮት ዝውውር ንክሪስቶፈር ንኩንኩ ናይ መጀመርያ ዕላማኣ ከም ዝገበረቶ ተገሊጹ። ገብርኤል ጀሱስ ንዝተረፈ ዓመታት ስፖርት ካብ ጸወታ ወጻኢ ኮይኑ ኣሎ። ኣጥቃዓይ ኣርሰናል ጋብርኤል ጃሱስ ሰንበት ኣንጻር ማንቸስተር ዩናይትድ ኣብ ዘካየዶ ግጥም ኣብ ACL ማረምቲ ከም ዘጋጠሞ ተገሊጹ። እታ ክለብ ኣብ ዝሃበቶ ወግዓዊ መግለጺ ጋብርኤል ጃሱስ ሎሚ ድሕሪ ቀትሪ ተወሳኺ ሕክምናዊ መርመራ ከም ዝገበረን እቲ ማህረምቲ ከም ዝተረጋገጸን ኣፍሊጣ። ነዚ ስዒቡ ድማ ገብርኤል ኢየሱስ ኣብ ዝቕጽል መዓልታዊ ናይ ብርኩ መጥባሕቲ ክገብር ምዃኑ ተገሊጹ ኣሎ። ብራዚላዊ ኣጥቃዓይ ጋብርኤል ጆሱስ ኣብዚ ዓመት ስፖርት ብሰንኪ ዘጋጠመ ማህረምቲ ናብ ሜዳ ከይምለስን እዩ። ካብ ዲቪች ብዙሕ እየ ተማሂረ። ሚሌንኮቪች። ሰርቢያዊ ተኸላኻላይ ኖቲንግሃም ፎሬስት ኒኮላ ማለንኮቪች ተጻዋታይ ናይቲ ነበር ኔማንጃ ቪዲች ኣርኣያ ምዃኑ ገሊጹ። ነብሰይ ንምምሕያሽ ካብ ቪዲች ብዙሕ እየ ተማሂረ ክብል ማለንኮቪች ንዓይ ኣርኣያ ምዃኑ ገሊጹ። ብዙሓት ናይ ቪዲች ናይ ጸወታ ቪድዮታት ከም ዝረኣየ ዝገለጸ ኒኮላ ማለንኮቪች ቪዲች ባህርያቱን ኣመራርሓ ጸወቱን ብዙሕ ምሂሩን ኢሉ። ማንኮቪች ቅድሚ ናይ ኖቲንግሃም ፎረስት ምፍራይ ታሪክ እታ ክለብ ጽቡቅ ገይረ ይፈልጥዮ። ክልተ ግዜ ቻምፒዮን ሊግ ኤውሮጳ ምዕዋት ኣዝዩ ዘደንቕ ኢሉ። ጁቬንቱስ ተጻዋታይ ንምፍራም ቅሪባ ኣላ። ኢጣልያዊት ክለብ ጁቬንቱስ ንፈረንሳዊ ኣጥቃዓይ ራንዶል ኮልሙኣኒ ንምፍራም ከም ዝቐረበት ይግለጽ። ጁቬንቱስ ነዚ ተጻዋታይ ክሳብ መወዳእታ ናይዚ ዓመተ ስፖርት ብልቓሕ ንምፍራም ምስ PSG ስምምዕ ክትበጽሖ ከም ዝቐረበት ይሕብር። ጁቬንቱስ ዛጊት ምስ ተጻዋታይ ኣብ ስምምዕ ከም ዝበጽሐትን ውሳነኣ ድሒራ ከተፍልጥ ምዃናን ዘ ኣትለቲክ ኣብ ጽሑፋት ሓቢራ። ማንቸስተር ዩናይትድ፣ ቶተንሃምን ሓዊሱ ሓያሎ ክለባት ፕሪምየር ሊግ ንራንዳል ኮሎሙኣኒ ብልቓሕ ንምፍራም ድሌት ከም ዘለዎን ይግለጽ። ክሎፕ ንሕጂ ሊቨርፑል ኩሉ ሰብ ክሪኦ ዝኽእል ነገር እዩ። ጀርመናዊ ኣሰልጣኒ የርገን ክሎፕ ኣብዚ ሕጂ እዋን ዘላ ጋንታ ሊቨርፑል ዝኾነ ደጋፊ ዝኾነ ክለብ ዝፈትዋን ጋንታ ምዃና ገሊጹ። ወላ ደጋፊ ሊቨርፑል እንተይኮንካ ሕጂ ኣብ ትሕቲ ኣርነ ስሎት ዘላ ጋንታ ሊቨርፑል ትፈትዋ ኢኻ ክብል የርገን ክሎፕ ብኣድናቖት ንጋንትኡ ነበር ይገልጻ። እዛ ሕጂ ዘላ ጋንታ ሊቨርፑል ኣብ ዓለም እታ ዝበለጸት ሚዛናዊት ጋንታ እያ ዝበለ የርገን ክሎፕ በዚ ሕጂ ዘሎ ደረጃ ኣዝዩ ሕጉስ ምዃኑ ገሊጹ። ኣሰልጣኒ የርገን ክሎፕ ወሲኹ ሕጂ እውን ብዝተኻእለ መጠን ናይታ ክለብ ጸወታታት ከም ዝከታተል ሓቢሩ። የርገን ክሎፕ ብዛዕባ መሓመድ ሳላሕ፣ ሳላሕ ኣብ ሊቨርፑል ክጸንሕ ተስፋ ገብር፣ ኣብ ዘመናዊ ታሪክ ሊቨርፑል ዝበለጸ ኣጥቃዓይ እዩ። ኣሰልጣኒ ሪጎበርት ሶንግ እንታይ ኣጋጢምዎ? ኣሰልጣኒ ሃገራዊት ጋንታ ካሜሩን ነበር ሪጎበርት ሶንግ ትማሊ ምሸት ኣሰልጣኒ ሪፓብሊክ ማእከላይ ኣፍሪቃ ኮይኑ ተመዚዙ። ሚኒስትሪ ስፖርት ሪፓብሊክ ማእከላይ ደረጃ ኣሰልጣኒ ሪፐብሊክ ሶንግ ኣሰልጣኒ ሃገራዊት ጋንታ ክኸውን ከም ዝቆጸሮ ብወግዒ ኣፍሊጡ ነይሩ። ይኹን እምበር ሎም ፌደሬሽን ኩዕሶ እግሪ ሪፓብሊክ ማእከላይ ኣፍሪቃ ነቲ ውሳኔ ኣየማኸርኩን ኣይቅበሎን ኢና ክብል ወግዓዊ መግለጺ ኣውጺኡ። ኣሰልጣኒ ሪጎበርት ሶንግ ትማሊ ንሃገራዊት ጋንታ ናብ ዋንጫ ኣፍሪቃን ዋንጫ ዓለምን ናይ ምምራሕ ሓላፍነት ሒዙ ከም ዝነበረ ይፍለጥ። ኣብ መንጎ ሃገራውያን ጋንታታት ሚኒስትሪ ስፖርት ዘይምርድዳእ ኣብ ሃገራዊት ኣፍሪቃ ልሙድ ተርእዮ ኮይኑ፣ ኣብ ቀረባ እዋን ሃገራዊት ጋንታ ካሜሩን ተመሳሳሊ ኩነታት ኣጋጢምዋ ከም ዝነበረ ይፍለጥ። ኣርሰናል ተጻዋታይ ንምፍራም ቅሪባ ኣላ። ክለብ ሰሜን ለንደን ኣርሰናል ንኣካፋሪ ሪያል ሶሲዳድ ማርቲን ዙቢሜንዲ ንምፍራም ኣብ ጻዕሪ ከም ዘላ ይግለጽ። ጋነርስ ኣብ ዝመጽእ ክረምቲ ንወዲ 25 ዓመት ስጳኛዊ ኣካፋሪ ማርቲን ዙቢሜንዲ ንምፍራም ብዝለዓለ ትሰርሕ ከም ዘላ ዘ ኣትለቲክ የረጋግጽ። ኣርሰናል ኣብ ዝመጽእ ክረምቲ ውዕሎም ዘብቅዕ ጆርጂኖን ቶማስ ፓርትን ሃጓፍ ማርቲን ዙቢሜንዲ ንምምላእ ምሕሳባ ይግለጽ። ኣርሰናል ምስ ተጻዋታይ ኣብ ስምምዕ ክትበጽሕ ከም ዝቐረበት ዝግለጽ ኮይኑ፣ ጋነርስ ነቲ ናይ ውዕል መፍረሲ 60 ሚልዮን ዩሮ ክኸፍል ምዃኑ ይግለጽ። ዜና ምስግጋር ተጻወትቲ። ጣልያናዊ ኣጥቃዓይ ፌዴሪኮ ኬዛ ኣብ ሊቨርፑል ክጸንሕ ከም ዝወሰነን ከምኡውን ቀዋሚ ሰላፊ ንምዃን ከም ዝቃለስን ተሓቢሩ። እዚ ተጻዋታይ ኣብ ሊቨርፑል ኣይጠዓሙን እናተባህለ ክሕመ ጸኒሑ እዩ። ከም ጋላታሳራይ፣ ናፖሊ፣ ፊዮረንቲና ድለይቲ ተጻዋታይ ዝነበራ ክለባት እየን። ምንጪ ፋብሪዚዮ ሮማኖ። ኣስቶን ቪላ ንሆላንዳዊ ኣጥቃዓይ ዲኒዮል ማለን ከም ዘፈረመት ዕላዊ ገይራ። ምንጪ ኣስቶን ቪላ ኦፊሻል ፔጅ። ጁቬንቱስ ንፈረንሳዊ ኣጥቃዓይ ጋንታ PSG ራንዳል ኮሎሙዋኒ ብልቓሕ ክሳብ ወርሒ ሰነ ንምውሳድ ኣብ ምዝራብ ከም ዘላ ተገሊጹ። ምንጪ ፋብሪዚዮ ሮማኖ። ሰሜን ለንደን ክለብ ቶተንሃም ንማርከስ ራሽፎርድ ንምፍራም ኣብ ዝግበር ምስግጋር ተጻዋታይ ክሳተፍ ከም ዝደለየት ተሓቢሩ። ቶተንሃም ነቲ ተጻዋታይ ብልቓሕ ክሳብ ውድድር ዓመተ መወዳእታ ንምጽንባር ትልሚ ኣለዋ። ምንጪ ኢንዲፐንደንት። ማንቸስተር ዩናይትድ ኣብ ኦስትርያ ሊግ ኣብ ክለብ ላልስበርግ ዝጻወት ጌኖ ዶርጊልሰን ኣብ ራዳራ ከም ዘእተወቶ ተሓቢሩ። ኔጎ ዶርጊልሰን ማንቸስተር ዩናይትድ ግቡእ ክትክል ዝግበረሉ ተጻዋታይ ክኸውን ከሎ፣ ብተወሳኺ እውን መባእታዊ ዝርርባት እውን ምስታ ጋንታ ከም ዝተኻየደ ይፍለጥ። ምንጪ ፋብሪዚዮ ሮማኖ። ጋንታ ቦሩስያ ዶርትመንድ ንዩክሬናዊ ተኸላኻላይ ጋንታ ኣርሰናል ኣሌክሳንደር ዚንቼንኮ ክተፈርም ከም እትሓስብ ተገሊጹ። ክለብ ኣርሰናል ድማ ብውሕዱ 20 ሚልዮን ፓውንድ ካብ ተጻዋታይ ትጽበ። ምንጪ ቢልድ። ሉዊስ ኣልቤርቶ ኮስታ ሎሚ ምሸት ናብ ጁቬንቱስ ከተማ ቱሪን ከም ዝበጽሐ ተሓቢሩ። ተኸላኻላይ ሉዊስ ኣልቤርቶ ኮስታ ካብ ፖርቱጋላዊት ጋንታ ቪቶርያ ጉማሬስ ናብ ጁቬንቱስ ብ12.5 ሚልዮን ዩሮ ምስ ተወሳኺ ቦነስ ከም ተጸንበረ ተሓቢሩ። ምንጪ ፋብሪዚዮ ሮማኖ። ዝኸበርኩም ተኸታተልትና፣ ንሕጂ ሒዝናዮ ዝቐረብና ዕለታዊ ዜና ስፖርት እዚ ክትከታተልዎ ዝጸናሕኩም እዩ። ኣብ ዝቕጽል ምክትታልኩም ኣይተቋርጹ፣ ካልእ እውን ስለ ዘሎ። እተን ኣርባዕተ ሕግታት ሼር፣ ላይክ፣ ኮመንት፣ ሳብስክራይብ ኣይዝለልወን። ወደሓንኩም። ኣንበሳ ቢኒ በዓል ስረ ኣንበሳ፣ ኣንበሳ። ኣንበሳ ቢኒ በዓል ስረ ኣንበሳ ኣንበሳ ቢኒ በዓል ስረ ኣንበሳ።